ሓደ ግዘ ሓደ ብፍረታት ካብ ጃርዲን እንዳ ፍሬ ዝናበር ዝነበረ ሰብኣይ፣ እቲ ሓደ ሓጋዚኡ ዝነበረ ወዱ ብለይቲ ካብ መደቀሲኡ ብፖሊስ ይውሰድ እሞ ንነዊሕ ዓመታት ክእሰር ይፍረዶ። እቲ ሰብኣይ እውን ኣዝዩ ሓዘነ። ወደይ ዝገበሮ በደል የብሉን ኢሉ እውን ሓየልቲ ጠበቓታት እናቀያየረ ክሳብ ናይ ኢዱን ናይ እግሩን ዝነግፍ ከፊሉ ተሟገተ። ፈጺሙ ኸኣ ክሰልጦ ኣይከኣለን። ሽዑ ከም ዘይሰልጦ ተስፋ ምስ ቆረጸ፣ ንኹሉ ነገራት ደው ኣቢሉ ኣብ ጸሎትን ምስትምሳልን ጥራሕ ደኣ ተጸመደ። ኣብ ወርሒ ሓደ ግዘ ጥራሕ ምስ ወዱ ን5 ደቂቓ ፖሊስ ኣብ መንጎኦም ኣብ ዘለወሉ ክራኸቡ ተፈቐደሎም። እንተኾነ ብዘይካ ገጽ ወዱ ሪኡ ምንባዕን ምስትምሳልን ካሊእ ዝዛረቦ ኣይነበሮን። ብዘይከምኡ እውን ፖሊስ ጽን ኢሉ ስለ ዝሰምዕ ዋላ ሓንቲ ከይተዛረቦ ንገዝኡ ይምለስ ነበረ። ሓደ መዓልቲ ግን ነዚ ፍትው ወደይሲ ንምንታይ እየ ከም ሰብኣይ ጨጓር ንውሽጠይ ገይረ ዘይበጻሕክዎ ኢሉ ንነብሱ ወቐሰ። እቲ ቅንያት እውን ብድሮ ናይቲ ንወዱ ዝበጽሐሉ ዝነበረ ምሸት ነበረ እሞ ንወዱ ደብዳበ ጽሒፉ ክህቦ ወሰነ። ቢሮን ወረቐትን ኣዋዲዱ ኸኣ ከምዚ በለ፣ ድሕሪ ዕሙቕ ዝበለ ባሕሪ ከብድኻ ዝበልዕ ናይ ወላዲ ሰላምታ ብድሕሬኻ ኩሉ ሕማቕ እዩ። ዓለም ኣጽሊኣትኒ። ምንባር ጸሊአዮ። እቲ ገዛና ብዘይከምኡ ድሕሪ ሞት ኣዴኻ ክሳብ ክንደይ ኣጽሊኡኒ ምንባሩ ትፈልጥ ኢኻ። ሕጂ ኸኣ ናትካ ተደሚርዎ እሞ ዘለኽዎ ሃለዋት እንኳዕ ኣይትርእየኒ ፍትው ወደይ። ኢደ እግረይ ኩሉ ንስኻ ኢኻ ኔርካ። ካልእ እቲ ተሓጋጊዝና ድንሽ፣ ሽንኩርቲ፣ ኮሚደረ፣ ሰላጣን ካልእ የሕምልትን ፍረታትን ነብቁለሉ ዝነበርና ግራትና ዓቕሚ ስኢነ ጥዕና ኣብዩኒ ክኹዕቶ ስለ ዘይከኣልኩ በቃ ቃዲሩ። ጻህያይን ሳዕርን ክሳዶም ነፊሖም ይስሕቁሉ ኣለዉ። ብኻ ንዓይ እውን ምሳኻ ኣሲሮምኒ። ኣብኡ እኳ ገጽካ እናረኣኹ መተጸናናዕኹ። ንኹሉ ግን እግዚኣብሄር ኣይፈቐዶን። ክቡር ወደይ፣ ኣነ ጸሎት እንዳገበርኩ ፍርድኻ ወዲእኻ ክሳብ ካብቲ ቤት ማእሰርቲ ትወጽእ ክጽበየካ እየ። ድሮ እኳ ዓመት ኮይኑ። ዝተረፈ ኸኣ ከም መጽዓን ጥቕልል ይበለልካ ዝወደይ። ካብ ዝፈትወካ ኣቦኻ ኢሉ ኣብ ሰታሪት ዓሺጉ ኣቐመጣ። ንጽባሒቱ ኸኣ ብኢድ እቲ ፖሊስ ገይሩ ንወዱ ከም ትወሃብ ገበረ። ደብዳቤ ናይ ወላዲኡ ዘንበበ እሱር ብልቢ ሓዘነ። ኣቦኡ ኸኣ ቅጅል ኢሉ ተራእዮ። ሓደ ሓሳብ ከኣ መጾ። ብፍላይ እታ ግራትና ቃዲሩ ትብል መልእኽቲ ኣዝያ እያ ተንኪፋቶ። መልሲ ደብዳቤ ናብ ኣቦኡ ጽሒፉ ኸኣ ከምዚ በሎ፣ ድሕሪ ከብድኻ ዝበልዕ ናይ ውላድ ሰላምታ፣ ብዛዕባ እቲ ግራትና ቃዲሩ ዝበልካኒ ብጣዕሚ ሕጉስ እየ። ኩዒትካዮ ወይ ሓሪስካዮ ከይትኸውን ኣመና እየ ዝጭነቕ ነይረ። ክትበጽሐኒ ከለኻ ፖሊስ ኣብ መንጎና ስለ ዘሎ ዝኾነ ክብለካ ኣይኽእልን። ስለዚ ሓደራኻ ኣቦይ ሓላለይ ከይትሓርሶ ወይ ከይትኹዕቶ፣ ምኽንያቱ እቶም ኩሎም ዝቐተልክዎም ሰባት ኣብኡ እየ ቀቢረዮም ዘለኹ ክብል ጸሓፈ። ካሊእ ዝብለካ የለን። ኣብዛ እስር ቤት ኮይነ ነዚኣ ጥራሕ እየ ክሕግዘካ ዝኽእል ኣቦይ መዓረይ፣ ኣይትሓዘለይ ኢሉ ናይ ደሓንኩን ሰላምታ ወሲኹ ኣብ ሰታሪት ኣሺጉ ኣብታ ትቕጽል መዓልቲ ምብጻሕ እሱራት ብመንገዲ እቶም ፖሊስ ገይሩ እታ ደብዳቤ ንወላዲኡ ሃቡለይ በሎም። ንለይቱ ፖሊስ ኩሉ ሰብ ኣብ ዝደቀሰሉ ብትራክተር ዶዘርን ገይሮም ነቲ ሰብ ቀቲለ ቀቢረሉ ኣለኹ ዝበሎ ግራት ኣቦኡ ብንቁርቁር ኣበልዎ። ደጋጊሞሞ ሰለስዎ፣ ረብዕዎ፣ ዝኾነ ሬሳ ይኹን ካሊእ ሓበሬታ ቀበጹ። ነቲ ግራት ኣመዓራርዮም መዳሚዶምን ከኣ ከምዛ ገለ ዘይፈጠሩ ብጸልማት ተጎላቢቦም ከምታ ዝመጽዋ ናብ መዓስከሮም ተመለሱ። ወዮ ሰብኣይ ንጽባሒቱ ግራት ተዓራርዩ፣ ለሳሊሱ፣ ተመዳሚዱ፣ ተሓሪሳ ጸንሐቶ። እንታይ ብሩኽ ደኣሉ ከምዚ ገይሩ ግራተይ ገማጢሉ ዝሓረሰለይ ኢሉ ፍረታት ኣምጺኡ ከምቲ ንቡር ምስ ወዱ ኮይኖም ዘልምዕዎ ዝነበሩ ቀጠልያ ቀየራ። ኣብ እስር ቤት ኮይኑ እቲ ዝፈትዎ ወዱ ንስለ ወላዲኡ ክብል ብጥበብን ብብልሕን ተበላሒቱ ሓገዞ። ፖሊስ ንዝኾነ እሱር ምስ ቤተሰቡ ዝበሃሃሎ ይኹን ዝጸሓሓፎ ከይፈተሹ ካብ ናብ ስለ ዘይሓልፍ፣ ኩሉ እቲ ምስ ኣቦኡ ዝጸሓሓፎ ዝነበረ ደብዳበ ብፖሊስ ክንበብ ምዃኑ እናፈለጠ ዝገበሮ ዝነበረ ጥበብ እዩ ነይሩ። ካብ ባሕሪ ህይወት። ሰላም ሰላም ተኸታተልቲ ማይክ ሚድያ፣ ንሎማዓንቲ ሒዘዮ ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።